ግሮብ ሰፋለልኪ ማዩ ለወላ በክሎት መሓዛት ክብሴ ስብር ረሙት ኢሉ ክትገለብኪ። መዓደይ መሓዝ ዖበል ግራህ ሽዕብ ቀጢን ደብረት ባክ ዕምዴነ ድገ ግዋራ ክመንሸብ ስመት ዖበል ከበር ምደሌኪ። እስኪ ደግ እንዳ ኣብቅዔነ ብጥቅብለትኪ ኩሉ ዲብ ክልዓይር ማንክ ወገለብኪ ውላድ 10 ገቢለት ነብረ ዲብ ቀበትኪ። እስሊኒ እንዴ እባ ጀራ ዲብኪ ጃእር ራሕመት ሚቡ እዴሁ ሓጽበ ምንኪ። ሽዕብ ዶል ከሪፋ ሀወል ወደ እክል ሸቃላ ገልት ደረረ ባብ ሖሻት በጥረ አዋልድ ብተክ መጀናቢ ጸውር። ክርን ጥዕም ሰሚዕ ሕላይ ወሃጋይን መደስ ሰሓቅ ወትልየ ወዚዝ ዲብ ዘባይር። አካል ከም ወቅዓት አክያስ ልትካየል ለእተ ዲብ ዳሮታትት መዓድን ልትከዘን። ሰብኡ እግል ህዳይ ልጠባጠብ ሕበር ከባቢሩ ዘብጥ ምስል ጎ ፈጅር እሶም የወሸሊሎ ምርግድ ዳምር። እማት ዕላል ዋቅላ ወበይት ነበርጅ ውላድ ወአዋልድ ጎልያ ተክለው ክስከስላ ተነብራሃ ሽዕብ አርደት ንዕመት። ሓሊቡ ክልካፍል ሰብአ እባ ዕሽረት አንሳ ወተብዓታ ልትከበስ ሻ። ሕራይ ኣመሓዳሪ ንኡስ ዞባ ስዑድ ኣቶ ኣቡበከር ኢብራሂም ናብ ካልእ ኣርእስቲ ክንሰግር፣ ናብ ማሕበራዊ ኣገልግሎታት። ዝርግሐ ማሕበራዊ ኣገልግሎታት ኣብዚ ንኡስ ዞባ ብኸመይ ይግምገም? ማዕረ ክንደይ ኣድማዕነት ኣለዎ? ንኣብነት ኣብ ጥዕና፣ ኣብ ማሕበራዊ ድሕነት ተካይድዎ ስራሓት፣ ኣብ ትምህርቲ። ሕራይ ኣብቲ ማሕበራዊ ኣገልግሎት እንተሪእና ኣብዚ ንኡስ ዞባ ዳርጋ ጽቡቕ ማሕበራዊ ኣገልግሎት እዩ ዘለና። ጥዕና፣ ማሕበራዊ ድሕነት፣ ትምህርቲ፣ ዳርጋ ኩለን ማሕበራዊ ኣገልግሎት ጽቡቕ ኣገልግሎት እየን ዝህባ። ከምኡ እውን ማይ ማለት እየ። ሕጂ ጥዕና እንተሪእና ኣብዚ ንኡስ ዞባ ክልተ ትካላት ጥዕና እየን ዘለዋ። ኣብዚ ማእከል ጥዕና ብሽዕብ ኣላ፣ መደበር ጥዕና ከዓ ወቒሮ ኣላትና ማለት እዩ። ብዝሒ ሞያውያን ክእለታት 24 ዝኾኑ ኣለዉ። ኣብዚ ዓመት ዝተሓከሙ ሕሙማት እንተረእና 9355 ኣቢሎም ተሓኪሞም እዮም፣ ተመላሊሶም ዝሕከሙ እዮም። ኣገልግሎት ጥዕና ኣደን ህፃንን 947 ዝኾኑ ኣገልግሎት ረኺቦም እዮም። ብሰብ ዘመሓላልፉ ሕማማት ደሓን እዩ፣ ከባቢ 56 ዝኾኑ ተሓኪሞም እዮም። ዝሓረሳ ኣዴታት 253 ዝኾና ኣብዚ ማእከል ጥዕና ሓሪሰን እየን። ብተመን ዝተነኽሱ 51 ዝኾኑ ከማን ኣገልግሎት ረኺቦም እዮም። ንግንዳዕ ንባፅዕ እንዳሰደድካ ማለት እዩ፣ ኢመርጀንሲ። ሕጂ ብሓፈሽኡ ክትሪኦ ከለኻ ኣብዚ ካብ ወርሒ 11፣ 12 ንደሓር ክሳብ ወርሒ 4 ዘሎ ግዜ ናትና ህዝቢ ጥራሕ ዘይኮነስ ናይ ገለብ ህዝቢ ኣብዚ ስለ ዝወርድ ናይ ዓንሰባ ህዝቢ ናይ ንኡስ ዞባ ገለብ እቲ ብዝሒ ህዝቢ ይወስኽ። ብኡ መጠን ከዓ ተጠላብነት ናይ ስራሕ ብፍላይ ኣብ ናይ ጥዕና ብዙሕ ስራሕ እዩ ዝስራሕ። መድሃኒት እውን ብኡ መጠን ክጠለብ ከም ዘለዎ እውን ሓበሬታታት ርእይቶታት ንህብ ኢና። ስለዚ ፃዕቂ ናይ ስራሕ ኣብቲ እዋን እቲ ብብዝሒ ኣሎ ማለት እዩ። ካልእ ኣብቲ ናይ ማሕበራዊ ድሕነት እንተረእና ስንኩላን ከባቢ 158 ዝኾኑ ኣሎ። እዚኦም ዳርጋ ኩሎም ናይ ኩናት ስንኩላን እዮም። ብዝሒ ባህርያዊ ስንኩላን ወይ ሲቪል ስንኩላን 184 ኣቢሉ ይኸውን። ብዝሒ ስድራ ቤት ስውኣት ተናባይቲ ማለት እዩ 367 ኣቢሎም ይኾኑ። ካብዚኦም ኣብዚ እዋን እዚ 240 ዝኾኑ ብገንዘብ ይወስዱ እዮም። ብዝሒ ተኣለይቲ ስንኩላን 13 ዝኾኑ ኣለዎ። ኣብዚ ዓመት ዝወሰድናዮ ወይ ዝሰራሕናዮ ስንኩላን እዞም ስድራ ቤት ስውኣት ካብ ሓረስቶት ዝእከብ ኣለዎ። ብርብዒት ካብ ነፍሲ ወከፍ ሓረስታይ ብኪሎታት ዝእከብ ድሓር ተሸይጡ እቲ ገንዘብ ይቕመጥ እዩ ነይሩ። ናይ ክልተ ሰለስተ ዓመት ኣዋህሊልና ኸ ንሕና ወላ ካብ ስራሕተኛታት መንግስቲ እውን ብ50 ንስውኣት ዝወፀ ነይሩ። ጠቕላላ 240 ዝኾኑ ስውኣት 144,000 ዝኸውን ገንዘብ ኣብዛ ናይ ኮሮና እዋን ሓገዝ ክኾኖም ተባሂሉ ከም ዝዕደል ተገይሩ ማለት እዩ ንስድራ ቤት ስውኣት። እዚ ሕጂ እቲ ብንዮ ዝወሃብ ብዕዮን ሰብኣዊ ድሕነት ብኢንሹራንስ ዝኸፈል ገዲፍካ ማለት እዩ። ንሱ ኣብ ሰለስተ ወርሒ ይወስዱ እዮም። እዚ ናይ ኮሮና ኩነታት ከማን መካይን ጌርና ኣብኡ በፂሖም ካብኡ ገንዘቦም ወሲዶም ከም ዝመለሱ ጌርናዮም ኣለና ማለት እዩ። ካልእ ኣብቲ ናይ ማሕበር ስንኩላን ብዞባ ማለት እዩ ንፅጉማት ስንኩላን 55 ዝኾኑ ማለት እዩ ሓገዝ ተገይሩ ንነፍሲ ወከፎም 1,000 ናቕፋ ሓገዝ ተገይሩ ኣሎ። እዚ ብስንኩላን ናይ ዞባ እዩ ማለት እዩ። ካልእ ብዕዮን ሰብኣዊ ድሕነት እውን ን18 ዝኾኑ ፅጉማት ስድራ ቤታት ብደቂ ኣንስትዮ ዝእለያ ማለት እዩ። ነፍሲ ወከፍ ስድራ 10,000 ወይ ከዓ ሓደ ሸሞንተ 10 ኣጣል ተዋሂቦም ማለት እዩ። ድምር 270 ኣጣል፣ ሰለስተ ኣእዱግን ከምኡውን ሸሞንተ ካሮ። እዚ ብዕዮን ሰብኣዊ ድሕነት ዝተኻየደ እዩ። ተወሳኺ እውን ብደገ ዝመፀ ሓገዛት ንስድራ ቤት ስውኣት ይዕደል ኣሎ፣ ይወሃብ ኣሎ። ልክዕ እቲ ብዝሒ እኳ እንተዘይተጠቕሰ እቲ ሓገዝ ቀጻሊ እዩ ማለት እዩ። ኣብቲ ናይ ትምህርቲ እንተሪእናያ ኣብ ንኡስ ዞባ ሽዕብ 22 ኣብያተ ትምህርቲ እየን ዘለዋ። እዚአን ካብ መዋእለ ህፃናት ክሳብ ካልኣይ ደረጃ ኮይነን መብዛሕትኡ ብህንፃ ዝተሰርሐ እየን። ኣብዚ ሕጂ ብዝሒ እንተረኣና ቅድሚ ትምህርቲ ሸውዓተ ኣሎ፣ መባእታ ትሽዓተ፣ ማእከላይ ደረጃ ሓሙሽተ፣ ካልኣይ ደረጃ ሓንቲ ኣላ ማለት እዩ። ብዝሒ መምሃራን 116 ኣቢሎም ይኾኑ፣ ካብኦም 14 ደቂ ኣንስትዮ። ብዝሒ ተምሃሮ 4500 ኣቢሎም ይኾኑ፣ ካብዚ 2806 ደቂ ኣንስትዮ ኣሎ። ምጥፋእ መሃይምነት ኣብዚ ዓመት እዚ ቁሩብ ውሑድ እዩ። 392 ተምሃሮ ኣለዉ፣ ካብዚኦም 374 ደቂ ኣንስትዮ እዮም። መደብ ዓርዮት 32 ዝኾና ተምሃሮ ኣለዎ፣ ካብዚአን 16 ኣዝዩ ውሑድ። ኣብዚ ሰሜን መንሸብ ናይ ሎሚ ዓመት እዩ እምበር ኣብ በዓል ገድገድ ጽቡቕ ቀጺላ ነይራ። ሓንቲ ካልእ ብኻልእ ካላንደር ትምህር ኣላ፣ ዓርዮት ነይራ። ሕጂ ኣብዚ እዋን እዚ ዳርጋ ናብ ቀዋሚ ትምህርቲ ተሰጋጊራ ኣላ። ቤት ትምህርቲ ዋግሬታት እያ ትበሃል። ትሽዓተ ዝኾኑ መምሃራን ኣለዋ። ኣስታት 300 ተምሃሮ ኣለዋ። ዓሚ ከባቢ 25 ዝኾኑ ተምሃሮ ንኮሌጅ ናቕፋ ኣመሓላሊፋ ማለት እዩ። ስለዚ እዛ ናይ ቤት ትምህርቲ ዋግሬታት 2015 እያ ጀሚራ። እቶም ህዝቢ ከባቢ ነበርቲ ደቡብ መንሸብ እንድዮም። እታ ዋግሬታት ጓሶት እዮም። ካብ ግዜ ሳውራ ከማን ላዕልን ታሕትን ናይ ገደፉን ከባቢ 1300 ዝኾኑ ህዝቢ ኣለዋ። እሳቶም ጥራሕ ዘይኮነ ናይ ንኡስ ዞባ ኣፍዓበት ኣሎ፣ ንኡስ ዞባ ገለብ ኣሎ። ኣብቲ ከባቢ እቲ መሬት ናይ ንኡስ ዞባ ገለብ እዩ። ህዝብና ኸ ኣብኡ ስለ ዝደይብ ንሕና ተገዲስና ኣብኡ ክልተ ሰለስተ ግዜ ከይድና 2015 እታ ቤት ትምህርቲ ከም ትጀምር ጌርና። ሎሚ ዓመት ንዓ ሓሙሽተ ክፍሊ ብዝንጎ ከም ዝስራሕ ተገይሩ ህዝቢ ብጣዕሚ ሰሪሖም እዮም። ኣብኡ ህዝቢ ባዕሉ እዩ ሰሪሑ። ብዞባ ኸ ናይ 120,000 ሓገዝ ተገይሩሎም ቀለምንጦስ፣ ጣውላ፣ ዝንጎ እዚታት ኣብኡ ከም ዝበፅሕ ጌርና። ስለዚ እሳ ሕጂ ወርሒ 6 እያ ትጅምር። ብኣንጻሩ እቲ ካልእ ኣብያተ ትምህርቲ ክዕጾ ከሎ ንሳ ወርሒ 6 ጀሚራ ኣብ ከባቢ ወርሒ 11 እያ ትዕጾ። ሽዑ ህዝቢ ናብዚ ይወርድ ማለት እዩ። ስለዚ ሰበኽ ሳጉም እዮም እዚኦም ህዝቢ እዚኦም ክሳብ ጋሕቴላይ ክሳብ ማያጣል ፋሕ እዮም ዝብሉ ኣብዚ ምስ ወረዱ። ኣብኡ ግን ይእክቡ። እታ ዋግሬታት ትበሃል ቦታ በለስ ስለ ዘለዎ ክሊማኣ ጥዑምቲ ስለ ዝኾነት ብብዝሒ ህዝቢ ዝደይበላ ቦታ እያ እዛ ቦታ እዚኣ። ከምኡ ስለ ዝተረኣየ ከዓ ፍሉይ ጠመተ ተገይሩሉ 2015 ብሚኒስትሪ ትምህርቲ ቤት ትምህርቲ ኣብኡ ከም ዝኽፈት ተገይሩ። ኣብዚ እዋን እዚ ዓዲ ኮይና ኣብቲ ናይ ፅርየት ከማን ኣከባቢያዊ ፅርየት ፅቡቕ ገስግሳ ዘላ እያ። ከባቢ 350 ስድራ ቤት ሽቓቓት ሰሪሖም ኣብዚ ቀረባ ግዜ ተመሪቓ ኣላ። ስለዚ ናይ ትምህርቲ ከምዚኣ እያ እቲ ናታ ኩነታት። ብህንፃ ዘይተሰርሐት ዳርጋ ይብልናን። ኣብዚ ግዕነብ ኣብዚ ቀረባ ግዜ ተሰሪሓ ሓሙሽተ ክፍሊ ድልውቲ ኮይና ኣላ። ምስዚ ናይ ኮሮና ተጣዊላ እምበር ቤት ትምህርቲ ክጅምር ድልው ኣሎ ማለት እዩ። ክላሳት ተሰሪሑ። ሽዕብ እድራኪ ክሮብ ሰፋለልኪ ማዩ ለወላ በክሎት መሓዛትኪ ብሴስ ብእረሙት ኢሉ ክትገለብኪ። መዓዳይ መሓዝ ዖበል ግራህ ሽዕብ ቀጢን ደብረት ባክ ዕምዴነ ድገ ግዋራክ መንሸብ ስመት ጠበበል ከበር ምደሌኪ። እስኪ ደግ እንዳብ ግዕነ ብትቅብለትኪ ኩሉ ዲብ ክልዓይር ማንክ ወገለብኪ ውላድ 10 ገቢለት ነብረ ዲብ ቀበትኪ። እስሊኒ እንዴ እባ ጀራ ዲብኪ ጃእር ረሕመት ሚቡ እደይሁ ሓጽበ ምንኪ። ሽዕብ ዶል ከሪፋ ሀወል ወደ እክል ሸቃላ ግልት ደረረ ባብ ሖሻት በጥረ እዋልድ ብተክ መጀናቢ ጸውር። ክርን ጥዕም ሰሚዕ ሕላይ ወሃጋይን መደስ ሰሓቅ ወትልየ ወዚዝ ዲብ ዘባይር። ኣካል ከም ወቅዓት ኣክያስ ልትካየል ለእተ ዲብ ዳሮታት እትመዓድል ልትከዘን። ሰብኡ እግል ህዳይ ልጠባጠብ ሕበር ከባቢሩ ዘብጥ ምስል እጎ ፈጅር እሶም የወሸሊሎ ምርግድ ዳምር። እማት ዕላል ዋቅላ ወበይት ነበርጅ ውላድ ወአባልት ጎልያ ተክለው ክስከስላ ተነብራሃ ሽዕብ እርደት መዕመት። ሐሊቡ ክልካፍል ሰብአ እባ ዕሽረት አንሳዋት አብዓታ ልትከበስ። ኣተቐበልካ ንኡስ ዞባ ሽዕብ ሓደ እቲ ክሊማ ቁሩብ ስለ ዝቀያየር ውዑይ ወርሓት ዝበዝሓ። ስለዚ ኣብ ከምዚ ክሊማ ከዓኒ ኤሌክትሪክን ማይን ኣገዳሲ እዩ። ሕጂ ጉድ ኩነታት ማይ፣ ኩነታት ኤሌክትሪክን ከመይ እዩ እዚ ንኡስ ዞባኹም? ሕጂ ኩነታት ማይ ኣብዚ ዝያዳ ኣቀያሓይሽ ድሕሪ ካብ ጽባሕ ናጽነት መንግስቲ ደርጋ ንነፍሲ ወከፍ ምምሕዳር ከባቢ ንነፍሲ ወከፍ ዓዲ ዔላታት ብድሪል ተኳዒቱ እዩ። ብሓቂ ውጽኢታዊ ዝኾነ ስራሕ ተሰሪሑ እዩ። ኣብ ናይ ዝሰተ ማይ ደርጋ 80% ጽሩይ ማይ ንሰቲ ኣሎና እንተ ኢልና ሓሶት ኣይኮነን። ምኽንያቱ ካብ ድሪል ብቱቦታት ገይሩ ናብቲ ናትካ መሳርሒ በርሚል ወይ ናትካ ባስካ ይኣቱ። ካብኡ እንድሕሪ ሰቲኻስ ጽሩይ ማለት እዩ፣ ሓመድ ካይተንከፈ። ሕጂ ኩለን ምምሕዳራት ከባቢ ዳርጋ ብድሪል ዝተኳዕተ ዔላ ብሶላራትን ብጀነሬተራትን ኣለዋ። ኣብዚ እዋን እዚ ምናልባት ገለገለ ጀነሬተራት ድኻም ኣሎ፣ እርጋን ኣሎ። ብፍሉይ ኣብዚ ናይ መንሸብ እንተሪእና ኣብዛ ሓውሲ ከተማ እዚኣ ከባቢ 15,000 ዝኾኑ ህዝቢ ኣብ ደቡብን ሰሜንን ይቕመጥ። ስለዚ ማይ ከዓ ብብዝሒ ንህልኽ ኢና፣ ማይ የድልዮ እዩ። ዔላ ሽግራት ኣሎ። እተን ጀነሬተራት ኣሪገን እየን ኩለን። ሶላር ክንተክል እውን መደብ ኣለና። ብሕጂ ገለገለ ሓገዛት ተተረኺቡ ሶላር ናይ ምትካእ መደብ ኣለና። ሶላር በፂሑና ኣሎ። ካልእ ጥረ ነገራት ጎዲሉና ስለ ዘሎ ኣይተጀመረን ኣሎ እምበር ማይ ኣብ ገድገድ ብሶላር ትሰርሕ ኣላ። ጽቡቕ ይሰትዩ ኣሎ። ኣብ ካልእ ዓድታት ናይ ቲሉክ እውን ኣብ ጊዕነቢን ኣብ ቢሰስን ኣሎ። ብጀነሬተራት ይሰትዩ ኣሎ። ኣብ ጊሩ ኸዓ ተበላሽያ ብዙሕ ነዊሕ ግዜ ህዝቢ ኣቢላ ነይራ። ኣብዚ እዋን እዚ ብዞባን ብንኡስ ዞባን ዝተገብረ ጻዕሪ ሶላር ተዓርያ ብሶላር ይሰትዩ ኣሎ ማለት እዩ። ስለዚ ወላ ወዲኢሎ እውን ከም ብጀነሬተር እያ ትሰርሕ። ማይ ውፅኢታዊ ዝኾነ ስራሕ ተሰሪሑ ኣብዚ ተዘርጊሑ እዩ። ቱቦታት እውን ተዘርጊሑ እዩ ኣብ መንሸብ ብፍላይ። እቲ ጻዕሪ ናይ መንግስቲ ኣዝዩ ዘመስገን እዩ፣ ተሰሪሑ እዩ። ብሕጂ ኣብ ናይ ምጽጋንን ኣብ ናይ ምትዕርራይን ግን ናይ ህዝቢ ሓላፍነት ስለ ዝኾነ ቁሩብ ኣብ ገሊኡ ክብድ ይብል እዩ። እቲ ኣታዊታት እውን ብመጠኑ ደሓን እዩ። ስለዚ ኣብ ናይ ማይ ኩነታት ገለገለ ሓገዛት ተገይሩ እቲ ሽግር ክፍታሕ እዩ። ቅድሚ ሕጂ ዝተገብረ ጻዕሪ ከዓ ቀሊል ስለ ዘይኮነ ንዑ ተኸታቲልካ ምኻድ እዩ። ካልእ ኣብቲ ናይ ኤሌክትሪክ ትረኣና ክሳብ ሕጂ ብጀነሬተር እያ ዘላ። ዝተገብረ ጻዕሪታት ብመንግስቲ ኣሎ፣ ኣይተመለአን እምበር ኣዝዩ ብዙሕ ወጻኢ ምስቲ ዝነበረ ሸርፊን እቲ ዝተዓደገ ንብረትን ክትሪኦ ከለኻ ቀሊል ኣይኮነን። ኣብ መንገዲ እውን ውሕጅ ወሲዱ ሕጂ ፓሎታት ኣሪጉ ይወድቕ ኣሎ። እቲ ዓይነት ባሎ እውን ጉድለታት ኣለዎ መስለኒ። ብዝኾነ ብመንግስቲ ትፅቢት ኣለና። እቲ ዓንዲታት ተዘርጊሑ እዩ ዘሎ፣ ዋይራት ተዘርጊሑ፣ ካብኡታት ኩሉ ነገር ጀካ ትራንስፎርመርን ካልእ ካልእ ዝጎደለ ነገራት ኣይሰኣንን እዩ። ግን ዳርጋ ኣብ ኩሉ ኣብ ገድገድን ኣብ መንሸብን ተዘርጊሐን ኣሎ። እዚ ሕጂ ገና ብንዮ ብማእከላይ መንግስቲ ወይ ብናይ ሲዳዎ ዝተማእከለ ኮይኑ ክመፀና ንሕና ትፅቢትና ከምኡ እዩ። ቀጻሊ ንዘራረበሉ ኢና። እቲ ንሕና ብውሽጣዊ ዓቕምና ንገብሮ ግን ብጀነሬተር ስለ ዝኾነ፣ ምስዚ ናይ ኮሮና ትካላት ተዓፅዩ ስለ ዘሎ ደው ኣቢልና ኣለና እምበር ብጀነሬተር ኢና ክንሰርሕ ፀኒሕና። ክሳብ እቲ መሰረታዊ ፍታሕ ዝኸውን ግን ብከምኡ ብጀነሬተር ክንቀፅል ኢና ማለት እዩ። ብሓፈሹ እቲ ዝበልካዮ ሓቂ እዩ። ዋላ እዚ ኣብ ምዕባለታት ናይቲ ሕብረተሰብ ኤሌክትሪክ ተዘይሃልዩ፣ ፅርጋ ተዘይሃልዩ፣ መሰረታዊ ስለ ዝኾነ ትርጉም ይብሉን ማለት እዩ። ህዝቢ ቁሩብ ኤሌክትሪክ 24 ሰዓት ጌርካ ከማን ካብ ምስጓምን ካብዚ ዓዲ ምኻድ መቋረፀ ነይሩ ኢና ንብል። እዚ ብሰበኽ ሳግማዊ መነባብሮ ከዓ ኣዝዩ ኣብዚ ንኡስ ዞባ ንምዕባለ ዝገትእ ወላ ንትምህርቲ ዕንቅፋት፣ ንኩሉ ነገራት ዕንቅፋት፣ ንምዕባለ ዕንቅፋት ኮይኑ ዘሎ እቲ ሰበኽ ሳግማዊ መነባብሮ እዩ። ካብዚኣ ወርሒ 5 ወርሒ 6 ገዲፎምካ ይኸዱ፣ ወርሒ ክሳብ መዓስ ይመፁ ኢልካ ኣብዚኣ ትፅበ። ዋላ ኣብ ናይ ትምህርቲ ምጅማር ዓብዪ ሽግራት እዩ ዘጋጥመና። ካልእ ሓደ ሰብ ኣብ ቦታኡ ኮይኑ፣ ኣብ ሓደ ቦታ ኮይኑ ገዝኡ ኣፃፊፉ ንብረት ገዚኡ ክንዲ ክስታይ ዝኸውን ላዕልን ታሕትን ስለ ዘብሉ፣ እዚ ብዚ ተጠርዩ ዝነበረ ኣብዚ ተበላሽዩ ዝፀንሕ፣ ኣብ ከበሳ ካልእ ወፃኢታት ጌርካ ካልእ ንብረትን ካልእ ገዛ ክትሰርሕን ኩሉ ክትሪኦ ከለካ ሓፈሻዊ ሲ ኣዝዩ ኣዝዩ ኣብቲ ምዕባለስ ዕንቅፋት ኮይኑ ኣሎ እቲ ናይ ሰበኽ ሳግማዊ መነባብሮ። ነዚ ሕጂ ሲ ኤሌክትሪክ ተዝህሉ መተፈወሰ ዶ ዝብል ኣምር ወይ እምነት ኣለና። ናብ ቀጻሊ ኸ እንታይ ይኸውን ንሪኦ። ሽዕብ ኣርድራኪ ክሮብ ሰፋለልኪ ማዩ ለወላ በክሎት መሓዛት ክብሴ ስብረሙት ኢሉ ክትገለብኪ። መዓዳይ መሓዝ ዖበል ግራህ ሽዕብ ቀጢን ደብረት ባክ ዕምዴነ ድገ ግዋራ ክመንሸብ ስመት ዖበል ከበር ምደሌኪ። እስኪ ደግ እንዳ ኣብ ግዕነ ብጥቅብለትኪ ኩሉ ዲብ ክልዓይር ማንክ ወገለብኪ ውላድ 10 ገቢለት ነብረ ዲብ ቀበትኪ። እስሊኒ እንዴ እባ ጀራ ዲብኪ ጃእ ራሕመት ሚቡ እዴሁ ሓጽበ ምንኪ። ሽዕብ ዶል ከሪፋ ሀወል ወደ እክል ሸቃላ ግልት ደረረ ባብ ሖሻት በጥረ እዋል ብተክ መጀናቢ ጸውር። ክርን ጥዕም ሰሚዕ ሕላይ ወሃጋይን መደስ ሰሓቅ ወትልየ ወዚዝ ዲብ ዘባይር። ኣካል ከም ወቅዓት ኣክያስ ልትካየል እተ ዲብ ዳሮታትት መዓድል ልትከዘን። ሰብኡ እግል ህዳይ ልጠባጠብ ሕበር ከባቢሩ ዘብጥ ምስል እጎ ፈጅር እሶም የወሸሊሎ ምርግድ ዳምር። እማት ዕላል ዋቅላ ወበይት ነበርጅ ውላድ ወእባልት ጎልያ ተክለው ክስከስላ ተነብራሃ ሽዕብ እርደት መዕመት። ሓሊቡ ክልካፍል ሰብኣ እባ ዕሽረት ኣንሳ ወተብዓታ ልትከበስ። ኣቡበከር፣ ኣብዚ እዋን እዚ ሕማም ኮሮና ቫይረስ ተደጋጋሚ ይኽሰት ኣሎ። ዋጋ ከይንኸፍል ምእንቲ ከዓ መንግስቲ ዓበይቲ ፃዕርታት የካይድ ኣሎ። ኩሉ ግዜ ኣብ ከምዚ ዕንቅፋታት ዝፈጥሩ ከዓ ኣለዉ። ንኣብነት ነጋድሎ። ሕጂ ኣብዚ ዞባ ሽዑ እውን ተዘዋዊርና ዝተዓዘብናዮ ነገር ኣሎ። መጀመርያ ምፅእ ዝበልናሉ ዝነበረ ዋጋ ሕጂ እታ ኣዋጅ ምስ ወፀት ዝረአ ዋጋታት ስለ ዘሎ ሲ በዚ ኣጋጣሚ ሲ እዚ ጉዳይ እዚ ሓላፋ እዩ። ከተዓዛዝብ ግን ይኽእል እዩ። ከተዓዛዝብ ይኽእል። ስለዚ በዚ ኣጋጣሚ እዚ ኣመልኪትካ ክተመሓላልፎ ትደሊ ንመልእኽቲ ኢልካ ሓተካ ዝደሊ። ሕጂ ንሕና እቲ ፃዕሪታት ኣሎ እንድዩ፣ እቲ ስራሕ ይስራሕ ኣሎ። በታ ሓይሊ ዕማም ኣላ ኣብ ሰለስተ ኮሚቴ ተመስሪታ። ሓይሊ ዕማም ኮሚቴ ኣብ ዝሓለፈ ግዜ ዝተሰርሐ ስራሕ ብዙሕ እዩ። ከባቢ 93 ሰባት ተቐፂዖም ካብ 131,000 ዝኸውን ገንዘብ ኣታዊ ተገይሩ። ኣብኡ ሕጂ ካብ 2 ሰዓት ክሳብ 24 ሰዓታት ማእሰርቲ እውን ነይሩ እዩ። ሕጂ እቲ ስጉምትታት ትወስድ፣ ሓበሬታታት ትዝርግሕ፣ ብማይክሮፎናት ከማን ሓበሬታታት ቀጻሊ ይወሃብ ነይሩ። ይኹን እምበር ነጋዶ ኩሉ ግዜ ስሱዓት እዮም። ተረኻ ወላ ቀፂዕካ ከማን ኣይገድፉን እዮም። ሕጂ እውን ኣብዚ እዋን እዚ ገለ ገለ ጀማምሮም ኣለዉ። ዋጋ ምኽባር ድዩ ካልእ ካልእ ንሳቶም ኣይገድፉን እዮም ነጋዶ። ንሕና እውን ስራሕና ኣይንገድፍን ኢና፣ ክንቀፅል ኢና። ዝኾነ ከምኡ እዩ ዘሎ እቲ ኩነታት። ናይ ሓደ ንኡስ ዞባ ልምዓታዊ መደብ ወይ ልምዓታዊ ንጥፈታት ዝቀላጠፍን ኣዕጋቢ ዝኸውንን ህዝብን ምምሕዳርን ውህደት ክህልዎም እንከሎ እዩ። ተፈላለዩኻ ምሕዳር በይኑ ህዝቢ በይኑ ስለ ዘይከውን። ሕጂ ብሓቂ እዚ ንኡስ ዞባ ሽዕብ ከም ዝተዓዘብናዮ ንሕና ኣብዚ ዝተፈላለየ ዓይነት ፅሕፈት ምሳኻትኩም ይመፁ፣ ዋላ ቀትሪ ድዩ፣ ዋላ ሃሩር ከሎ ድዩ፣ ዋላ ገለ ድዩ ከሎ፣ ይህን ተላዚቦም እዮም ዝኸዱ። ንኻልእ እውን ኣብነት ከም ዝኸውን ኢና ተዓዚብና። ስለዚ ውህደት ኣብ መንጎ ምምሕዳርን ንኡስ ዞባ ሽዕብ ህዝብን ዘሎ ዘይካ እቲ ካልእ ካልእ ፀገማት ናይ ሳግምነት ፀገም፣ ናይ ካብ ቦታ ናብ ቦታ ናይ ምኻድ ገዲፍካ ምምሕዳር ዝእዝዞ ከምዝን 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 ኣሎ። ፅባሕ ድሕሪ ፅባሕ ከምዝን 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 ክንገብር ኢና፣ ማይን ሓመድን ክንዕቅብ ኢና፣ ናይ ፅሬት ኣከባቢ ከነካይድ ክትብሉ ከለኹም ማዕረ ክንደይ እዩ ተበግሶ ናይ ህዝቢ? ሓቂ ሓይሽ ህዝቢ መደባት መንግስቲ ይተግበሩ እዮም ግድን እዩ። ውህደት ኣሎ። ውህደት ዝኾነ ዝመፀ መደባት ንሕና ብኮሚቴታት ኢና ንሰርሕ። ሰራሕተኛ መንግስቲ ዝተፈላለዩ ዓይነት ትካላት፣ ሚኒስትሪታት መንግስቲ ኣለዎ፣ ዝተፈላለዩ ዓይነት ኮሚቴታት ኣለዉ። ሓቂ ሓይሽ እዞም ኮሚቴታት እዚኦም ይሰርሑ እዮም ምስ ህዝቢ ማለት እዩ። ህዝቢ ከዓ መንግስቲ ዝሃቦ መምርሒ፣ ብመንግስቲ ዝመፀ መምርሒ ዝኣቢ ሓደ ዜጋ ዳርጋ የለን ኢኻ ትብል፣ የለን ጠቕላላ። ሕጂ ዝመፀ መደባት ምናልባት ሓይልና ሕጂ ኣብ ዓጎማት እዩ። ኣብኡ ገለ ገለ እዛ ብምስጋም ዝኸዱላ ኣዋርሒ እንተዘይኮይኑ ካልእ እዋን ስርሑ ተባሂሉ ዝኣቢ ዜጋ ኣሎ ክብል ኣይክእልን እየ። ብሰንሰለት እዩ። ኣመሓደርቲ ከባቢ ኮሚቴታት ኣለዉ። ኮሚቴታት ምስ ኣመሓደርቲ ከባቢ፣ ኣመሓደርቲ ከባቢ ምስ ህዝቢ፣ ኩሉ በብደረጃኡ በብሰንሰለቱ ዝመፀ መደብ ናይ መንግስትን ግንባርን ክሰርሑ ድልዋት እዮም፣ ይሰርሑ እዮም ከዓ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ዓብደላ ሕቶታተይ ወዲኦ ስለ ዘለኹ፣ ብሓፈሻ በዛ ኣጋጣሚ እዚ ካብ ተረኸብና ከተመሓላልፎ ትደሊ መልእኽቲ፣ ትዕድል ንዓኻ ክህበካ። ፅቡቕ። ሕጂ ኣነ ብመወዳእታ እንታይ ክብል ደልየ፣ በዚ ኣጋጣሚ እዚ ህዝቢ ንኡስ ዞባ ሽዕብ ኣብዘን ክንዛረበለን ዝፀናሕናየን ብፍላይ ኣብ ናይ ሕርሻ መሓላልፎ ዝደሊ ሰብ ሕርሻኡ ክከታተል ክኽእል ኣለዎ ሓደ። ድሕሪኡ ኣብ ናይ ስራሕ ዝተባህለሉ እዋን ከማን ተላዒሉ ክሰርሕ ከም ዘለዎ፣ እቲ ፃዕሪ ካብቲ ዘሎ ዝያዳ ንላዕሊ ክወስኽን ኩሉ ሰብ ከዓ ኣብ ስራሕ ከወፍርን በዚ ኣጋጣሚ እዚ የመሓላልፍ። ምኽንያቱ ኣቦታትና ብውሑድ ዓቕሚ፣ ብትሑት ዓቕሚ ሰሪሖም ዘቢሮም፣ ብኡ ማዕረ ክሳብ ብሻንከሎ እንዳሰርሑ እዮም ይሰርሑ ነይሮም። ኣብዚ እዋን እዚ ግን ኣብ ዕሩ ኣሎ፣ ካልእ ካልእ ማሽነሪ ሓገዛት እውን ይጋጥም እዩ። እቲ ናይ ስራሕ ግን እዚ ብፍላይ እዚ ዝመፅእ ዘሎ ወለዶ ሲ ኣብቲ ናይ ምሕራስን ኣብቲ ናይ ምጅራፍን ወፊርካ ምስራሕ ባህሪ ዳርጋ እንዳተዳኸመ ይኸይድ ስለ ዘሎ ንሱ ዝያዳ ከበራብር በዚ ኣጋጣሚ የላቦ። ካልእ ኣብቲ ናይ ትምህርቲ እውን ኣብ ናይ ምጅማር፣ ኣብ ናይ ቆልዑ ኣብ ትምህርቲ ኣብ ናይ ምእታው፣ ብፍላይ ኣብ ናይ ደቂ ኣንስትዮ ተሳታፊነት ክልዕልን ተገዳስነት ናይ ትምህርቲ እውን ዝያዳ ክበርኽ ኣብዚ ኣጋጣሚ እዚ ለበዋ የመሓላልፍ። ምኽንያቱ ኣብዚ እንታይ ይረአ፣ ብዙሓት ቆልዑ ገሊኦም ብፀገም ዝተርፉ ኣለዉ፣ ገለ ገለ ብዘይ ምግዳስ ቁሩብ ሻምናይ ሻብዓይ ታሽዓይ ምስ በፃሕካስ የሰልችዎም እቲ ትምህርቲ ገገዲፎም ካብዚ ሕርሻ ናብ ስራሕ ተዋፊርካ እቲ ትምህርቲ ሸለልትነት ይረአ ስለ ዘሎ ትምህርቲ ዘቋረፁ ብዙሓት እዮም። ስለዚ በዚ ኣጋጣሚ እዚ ሰብ ካብ ዳኽነት ክገላገል ተኮይኑ ክመሃር ጥራሕ እዩ ዘሎ። ኣብታ ናይ ትምህርቲ ዕድሚኡ ትምህርቲ ክከታተል እዩ ዘሎ። ወለዲ እውን ነዚኣ ፈሊጦም ኣብቲ ናይ ትምህርቲ ደቆም ናብ ማኣዲ ትምህርቲ ከቕርቡን ክግደሱን በዚ ኣጋጣሚ ለበዋ ይመሓላለፍ። ኣቶ ኣቡበከር ኢብራሂም ዓብደላ ኣመሓዳሪ ንኡስ ዞባ ሽዕብ፣ ስለቲ ዝሃብካኒ ብሱል ዝኾነ መብርሂ ብሽም ሚኒስትሪ ዜና ካብ ልቢ የመስግን። ክብረት ይሃበለይ። ሽክራን። ዝኸበርኩም ሰማዕትና፣ ንሎሚ ዝተዳለወ ትሕዝቶ በዚ ተፈጺሙ ኣሎ። ዝመጽእ ሰሙን ነዚ ናይ ንኡስ ዞባ ሽዕብ ተኸታታሊ መደባት ንግዚኡ ጠጠው ኣቢለ ናብ ንኡስ ዞባ ፎሮ ክንከይድ ኢና። ካብ ምብራቓዊ ኣጻድፍ ዓዲ ቀይሕ ተበጊሱ ናብ ዊዓ ዝጽንበር ዘሎ ስርሓት ጽርግያ ክንድህስስ ኢና። ብዛዕባኡ ድማ ኣካያዲ ስራሕ ኩባንያ ህንጻ ዓዲ ሃሎ ቁጽሪ 4 ኣቶ ፍትዊ ዘርአ ዝብሎ ኣለዎ። ሽዑ የራኽበና። ደሓን ቀንዩ።